ገለ ወሲዱ፣ ሽጋራ ኣሎ ድዩ? ኣብ ህዝባዊ ግንባር ሽጋራ ኣሎ ድዩ? መሊኡ ትዕደል ኢኻ። ከምዚ ትዕደል ኢኻ እንዳበለ ኣእትዩኒ፣ ግርማይ ካብ ምስ በጻሕና በሉ። ሽጋራ ሰቲ ነርካ፣ ተክኽ ነርካ? ሽጋራ ሰቲ። እወ። ሕጂ ግርማይ ካብ ምስ በጻሕና፣ እምባእ። ሽጋራ ካብ ሕጂ ክልኩል እዩ። ሰዓት ዘለኩም ውልቃዊ ንብረት ገለመለ ኩሉ ኣረክቡ። ዋይ፣ እንታይ እዩ ዘረባ? እንታይ እዩ ዘረባ? ኣረክቡ። እንታይ እዩ ዘረባ? ኣበይ ኢና መጺና ኢልካ ትኸውን? ኣታ ማሕፀ እንታይ ድዩ ኢሉኒ? ዋይ፣ ሕሲ እኮ እዩ ንዓይ ተጻዊቱለይ። እወ። ድሕሪኡ ንኸይድ ታዕሊም ትኣቱ። ሓር ተሰራዕ ምሽ ይብልኒ። ዋ፣ ባዕለይ እኮ እየ መፂአ ይብለኒ። ሕጂ ሽንቲ ከየፍቀድካ ይከየድኒ። ዋ፣ ኣነ እኮ ባዕለይ እየ መፂአ። ነፃ ክትከውን ደሊኻ። ብድሌተይ ስለ ዝመፃኹስ ድላየይ ዓይነት። ድላየይ ዓይነት። እወ። ድሕሪኡ እንዳተላለኹ፣ እንዳተላለኹ። ብድሌትካ መፂእኻ እውን መሊእካ ከም ትኸይድ ኣርእዮም ንግበሪ። ድሕሪኡ ዓለም ነታ ውድብሲ ሓደ ግዜ ዘረባ ኣብዝሐልካ እምበር ሓጂ ከይደ፣ ጽቡቕ፣ ጽቡቕ፣ እወ። ሓጂ ከይደ፣ እወ። ዓድኻስ ብምንታይ ኢኻ ትላለያ? ኣብ ደገ እንታይ ትመስል? ሰብ እንታይ ይብለካ ምስ ኣላለኻ፣ ምስ ፈለጥካ ትግረም ማለት እዩ። ካብዚኣ ከይድና ንካይሮ፣ ካብ ካይሮ ጅዳ ውርድ ምስ በልና፣ ኢንተርናሽናል እዞም ሄልዝ ኦርጋናይዜሽን ገለመለ ገለመለ ተቐቢሎምና። ጋዜጠኛታት ኣፍሪቃስ ሓንቲ ነፋሪት መጺና። ሕጂ ኩሎም ሃገራት መርፍእ ከኒና ይወግኡ። ናይ ምንታይ? እዚ ተጥዒም ክታበት እወ፣ ተወጊኦም። እወ። ኣነሲ ወላሂ እብለካ ኣለኹ ዮናስ፣ ኤሪትሪያ፣ ሳልሕ መሓመድ ዑመር ምን ኤሪትሪያ ኢሎም ዝጸውዑኒ። ሸረር ኢላ እታ ኸኣ እታ እንታይ ሽሙ ወጺኣ እታ የሎ ፌቨር ፍሪ፣ ቱበርክሎስ ፍሪ፣ ዲንክ ፌቨር ፍሪ፣ ገለ ፍሪ። ዓድኻ ሰላም እዩ ዘሎ፣ ጥዕና እዩ ዘሎ፣ እስኻ እስኪ ብዛ ማሽን። ኣነ ኸኣ ጽቡቕ ቆሪሰ መጺአ ነይረ። በዚኣ ብትመጻኹ ዓድኻ ጥዑይ፣ ንስኻ ጥዑይ። ኣልሓምዱሊላህ ኢለ። ነዚኣ ክንደይ ክታዕ ልዒላ። ከመይ ገይራ ብጸሊም መግዛእቲ 30 ዓመታት ዝነበረት ሃገር ንእሽተን ኤርትራሲ ከመይ ገይራ ነጻ ኮይና ንሕና መራፊእ ተወጊና። ቀራርባኻ ዘላ። ሕጂ ውጽኢት ናይ ሳዋ፣ ኣብ ሳዋ ተማሂሩ ዝመጸ መንእሰይ ብምሉኡ ደቅናሲ ዓሌትነት ዝበሃል፣ ገለ ፍልልይ ዝበሃል፣ ሃይማኖት ዘሎ ብሃይማኖቱ እዩ ዘኽብር፣ ብባህሉ ይፈልጥ፣ ግን እዚ ፍልልይ ዝበሃል ድንቁርና የለን። እዚ ኣልሓምዱሊላህ፣ እዚ ዓባይ ጸጋ እያ። ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን ሰላምን ጥዕናን ንምነየልኩም። ኣብ ስቱድዮና ዓዲምናዮ ዘሎና ኣብ ድምፂ ሓፋሽ ኤርትራ ኣገልግሎት ዓፋር ህቡብ ጋዜጠኛ ሳልሕ መሓመድ ዑመር እዩ። ሳልሕ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም፣ እንኳዕ ደሓን ኣጽናሓና ብሓባር። ኣበይ ኢኻ ተወሊድካ? ኣበይ ኢኻ ዓቢኻ? መጀመርታ እዚ ኤሪትሪያን ሜድያ ኔትወርክ ብዙሓት ሰብ ለባማትን ውርዙያትን ሰብ ባህልን ታሪኽን ዝትንትኑ ዝቐርቡላ ማስ ሜድያ ስለ ዝኾነ፣ ብዓፋር እንታይ ይመስል ኣሎ? ፈላጥ ሰብን ጽላል ዘለዋ ገረብሲ ኩሉ ይብህጎ ይበሃል። ስለዚ ከምዚ ዓይነት ሜድያ ክትቐርብ ከለኻ እቲ ትሕዝቶይ ደኣ ውሕድ ከይብለኩም እምበር፣ እታ ዓቕመይ እንታይ ሽሙ፣ ሳልሕ መሓመድ ዑመር፣ ኣብ 1959 ኣብ ኢትዮጵያ ዓላ ዝበሃል ቦታ ተወሊደ። 68 ኣስመራ ኣትየ። ቁሩብ እንታይ ሽሙ ቋንቋታት ክላለ ጀሚረ። ካብኡ እውን ባጽዕ ከይደ ናብ ስድራይ ክተርፍ ናብ ከባቢ ምዕድር ተበጊሰ። እወ። ድሕሪኡ ኣይጠዓመን ተመሊሰ። ኣብ ኢትዮጵያ ቁሩብ ትምህርቲ ተኸታቲለ። እወ፣ ክሳዕ ክንደይ በጺሕካ? ሽዱሽተ፣ ሽዑ ሽዱሽተ ሲ ከምዚ 100 ክፍሊ ዝወዳእና ኮይኑ ይስምዓና ነይሩ። ሻድሻይ ክፍሊ። እወ፣ ሕጂ እውን እታ ሽዱሽተ እወ። ቁጽራ ኣይወሰኸትን፣ ግን እቲ ፍልጠት እንታይ ይበሃል? ኣማዕቢልካዮ። እቲ ፍልጠት ሲ ባዕልኻ፣ ጸሓፋይ ከም ዘራኢ፣ ኣንባባይ ከም ሓላቢ፣ ሰማዓይ ከም ሰታይ እዩ ዝበሃል። ምስ ብዙሓት ሰብ እንድሕር ሰባት እስከ ድገማ እዚኣ፣ ጽብቕቲ። ጸሓፋይ ዘራኣይ እዩ፣ ዘርኢ እዩ ዘሎ። ይዘርእ ኣሎ፣ እወ። እወ። ኣንባባይ ይሓልብ እዩ ዘሎ። እቲ ሰማዓይ ግን ይሓልብ፣ ይሓልም። ይሓልብ። ይሓልብ። ይሓልብ እዩ ዘሎ። እወ፣ እወ። ሕጂ ዝተሓለበ መን ይሰትዮ ኣሎ? ሰማዓይ። ሰማዓይ። ኦ። ስለዚ እቲ ናተይ ኣተኩሮ ናብኡ እዩ። 1971 ከባቢ ናብ ገምገም ባሕሪ መፅየ ናብ ቤተሰበይ። ድሕሪኡ ናይ ባሕሪ ስራሕ ጀሚረ። መጀመርታ ናይ ዓሳ፣ ናይ ገለመለ፣ ድሕሪኡ ናብ የመን፣ ናብ ስዑድያ ንገይሽ። ድሕሪኡ ብክልተ ነገር እዩ። ሓደ ሲቪላዊ ስራሕ ተካይድ፣ ካልኣይ እቲ ሰውራዊ ቃልሲ። እቲ ቃልሲ ኣብ ጀላቡ ፅዒንካ ናይ ሰውራ ኣቑሑት ተምፅእ፣ ገለ ተምፅእ፣ ኮንጎ ተምፅእ፣ ገለ ተምፅእ፣ ኣብፅሒ ዝበሉካ ትበፅሕ። ካበይ ማለት እዩ? ካበይ ናበይ ተወዲብካ ማለት እዩ ሳልሕ? ሓደ ኣብቲ ከባቢ ሓራ መሬት ኩሉ ውድብ እዩ ንሰውራ ክትሰርሕ። ካልኣይ ኣብ ተጋድሎ ሓርነት 1973 ከባቢ ብምዱብ ተመዲበ ምስኦም ይሰርሕ ነይረ። ማለት ቋንቋታት ቁሩብ ኣንፈት ስለ ዝረኸቡለይ ከምኡ መዲበ ተመዲበ ነይረ። ድሕሪኡ እቲ ናይ ባሕሪ ስራሕ ክልተ ሲቪላዊ ስራሕ ዓሳ ትገፍፍ ወይ ከዓ ኣጣልን ጠስምን ሒዝካ የመን ትኸይድ። ብከምኡታት ኢና ሓሊፍናዮ። በዚ ከዓ እቲ ሰውራዊ ስራሕ ተካይድ። ፀላኢ ከዓ ብነፈርቲ ብመርከብ ይፃባእካ። ብዙሕ ሽግራትን እንታይ ስሙ ዝሓለፈ ህይወት እዩ ነይሩ። እቲ ናይ ባሕሪ ህይወት ብዙሕ እዩ። በብሓደ ክትትንትኖ ነዊሕ እንድዩ። ብዙሕ ተመክሮታት ናይ ባሕሪ ተፈጥሮ፣ ንኣብነት ወርሕን ባሕርን ምትእስሳር ከም ዘለዎ ኣብኡ ትመሃር። ምስ ከዋክብቲ ዘሎ እንታይ ሽሙ ከምዚ ስነ ፍልጠታውያን ኣስትሮኖመር ዝብሉ ምስቲ ባሕሪ ፍሉይ ባህሪ ስለ ዘለዎ ምስኡ ትላለ። ናይ ባሕሪ እንታይ ሽሙ ትገብር። ሕጂ ብዙሕ ተመክሮታት እዩ ሓሊፉ። ንሰውራ ዘድሊ ንብረት ትወስድ፣ ተበፃፅሕ፣ ተጋደልቲ ካብ ቦታ ናብ ቦታ ተበፃፅሕ። ብዙሕ መድረኻት እዩ ሓሊፉ። ስለዚ ኣብ ባሕሪ ከምኡ ነይሩ። ድሕሪ 1988 ከባቢ እዚ ናደው ኢድ ነፃ ምስ ኮነት፣ በዚ ከዓ እዚ እንታይ ሽሙ እዚ ራስ ገዝ ዝበሃል ደርጊ ኣተኣታትይዎ ዝነበረ እዋን ኣብ ባሕሪ ዓሳ ንገፈፍ ፀኒሕና። እቲ ከባቢ ክልኩል ስለ ዝነበረ መርከብ ተኪሱ ነፈርቲ ፀዊዑልና። እተን ነፈርቲ ከዓ ደብዲበን 45 ደቂቕ ካብኡ ኩሉና ድሒና፣ ሓደ ሰብ ጥራሕ ተወጊኡ። ድሕሪኡ እቲ መርከብ መፂኡ ሒዙና። ድሕሪኡ ባፅዕ የእትወና። ባፅዕ ምስ ኣእተወና ኣብኡ በቃ ምርመራ ሓደ 40 መዓልቲ ምርመራ ፀኒሕና። ድሕሪኡ ኣብቲ ድሕሪ ምርመራ ፀላኢ ንስኻ ናይ ቋንቋ ኣንፈት ስለ ዘለካ ኣብ ከባቢ መርሳ ፋጡማ ምስ እናት ሃገር ተሓባቢርካስ እንታይ ሽሙ ክትኸውን? ኦይ፣ እሞ እዚኣ ኣነስ ብረት ምስካም ይሕሸኒ። ኖ፣ ኖ፣ ብረት ዝስከማ ኢትዮጵያ መላይን እዩ ዘለዋ፣ ንስኻ ጥራሕ ዝተባልካ ትሰርሕ። ትሰርሕ ዲኻ? እወ፣ ሕራይ፣ ሕራይ። ሕጂ ከምኣ ምደባ ምስ መፀት እዚኣ ኣይተዋፀንን እያ። ምክንያቱ እዚኣ ከም ዘይተዋፀኒ ፈሊጠ፣ እታ ተመርዕያ ዝነበርኩ ክልተ ቆልዑትን ግድፍ ኣቢለ ናብ ገላዕሉ ይመፅእ። ዓንደ ገላዕሉ ዝበሃል ኣሎ፣ ካብ ገላዕሉ። ዓንደ ገላዕለ ኢና ንብሎ፣ ብንእሽተን ከለዉ እዩ ነይሩ። ኣነ ክኸይድ እየ። ዋ፣ እስኻ ደኣ ሰውራ ሕጂ ተቓሊስካ እንታይ ከተምፅእ? ተመለስ ኣብ ቦታኻ፣ ኣብኡ እዩ ዝሐሸና፣ ናትካ ሓገዝ ኣብዚ ይሐሸና። ኖ፣ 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 ከምዚ ኣጋጢማትኒ ኣሎ፣ እኸይድ። ካብኡ ምስዚ ህዝባዊ ርክባት ዘሎ እማሃፅዮን፣ ጋዜጠኛ ድምፂ ሓፋሽ እዩ ነይሩ። እማሃፅዮን ዮሃንስ። እወ፣ እወ። ምስኡ ይብገስ። እዚ ዓለቴና ጌርና፣ ትግራይ ጌርና፣ ዓድዋ ምስ በፃሕና ኢንተርቪው ገብረለይ ብዓፋር ብትግርኛ። ከም ዝኸድኩ ብታ ድምፂ ሓፋሽ ፈሊጦምኒ። ሕጂ ካብ ንእስነት እውን ናይ ድምፂ ሓፋሽ ማለት እዚ ዜናታት ምብላዕ ገለመለ ሃንቀውታ ስለ ዝነበረኒ፣ ምውሳእ ገለመለ፣ እቲ ሕልመይ ሲ ሰሚሩልካ። ሰሚሩለይ። እወ። ሳሕል እትው ኢልና ታዕሊም ምስ ጀመርና ጠዋሊ ኣብ ባህሊ፣ ኣብ ገለመለ ክዋሳእ ጀሚረ፣ ኣብ ሓይልታት ባህሊ። ኩናት ዕርፍ እንድሕር ኢላ ባህሊ። ድሕሪኡ ናፅነት ምስ መፀት፣ ድሕሪ 92 ተወዲኡ፣ 93 ምስቲ ኣናውስ ዝገበሮ ሰብ ቋንቋታት ይዋሳእ፣ ገለ ይገብር፣ ገለ ይገብር፣ እቲ ሰራዊት ዝተዋሃዱ ሲ፣ ማለት ሓደ ፅቡቕ እንታይ ሽሙ ስለ ዝሓዝኩ፣ እዚ ሲ ኣብ ድምፂ ሓፋሽ ገለ በርክቶ ክህሉ ኢሎም ናብ ድምፂ ሓፋሽ መዲቦምኒ። ምፅእ ምስ በልኩ፣ ዋ፣ እንታይ ይገብር ኣለኒ? ኣካዳሚ ድምፂ ሓፋሽ ኣገልግሎት ዓፋር ማለት ድዩ? ዓፋር። እወ። ሕጂ እንታይ ይገብር ኣለኒ? መጀመርታ ናብ ደርፊ፣ ናብ ድራማን ዘምፅኡኒ መሲሉኒ፣ ድሕሪኡ ግን ናብ ድምፂ ሓፋሽ ምዃኑ ፈሊጠ። እንታይ ይገብር ኣለኒ? ሕጂ ላቲን ኣይፈልጥን ነይረ ሽዑ፣ ብላቲን ዓፋር ምፅሓፍ። ሽዑ ንዕኡ ክላመድን ክሳብ ዝላመድ እታ ትግርኛ ኣብ ኣኸላ ዳይሬክት ትራንስሌሽን ናይ ሪሄርስ ተመክሮ ስለ ዝነበረና ኣብ ሓይልታት ብጣዕሚ እዚኣ ተጠቒመ ጽቡቕ ከይደ። ድሕሪኡ ኣካዳሚ ትሕት እዩ፣ ደራሲ ክኸውን ኣለኒ፣ ክመራመር ኣለኒ፣ ቋንቋ ክፈልጥ ኣለኒ። ጽዒረ ጽዒረ ጽዒረ፣ ኣልሓምዱሊላህ ብዓፋር ድራማታት 40 30 ክፋል ይደርስ። ኣብ እቱ ምስ በልናዮ ካብ ምስሊ መግዛእቲ ጀሚርካ ጥሉም ቆጸራ ጀሚርና ኣብ ሰለስተ ፊልምታት ትግርኛ፣ ኣብ ክልተ ፊልምታት ትግረ ተዋሲኤ። እቲ ስራሕ ንዓይ መንቃሕታ ፈጢሩለይ። ብጣዕሚ ኣገዳሲ ስራሕ እዩ። ምክንያቱ ጽቡቕ ጌርካ ተሰሪሕካሉ እንታይ ይበሃል ምስላ፣ ኣብ ማስ ሜድያ እቲ ንሰርሐሉ ስራሕ ሲ እንታይ ይበሃል ዓፋር ምስላ፣ ዘይሪኦ ሰብ ዝጸርፍ ጽሉል እዩ፣ ድቁስ ሰብ ዝሃርም ፈራሕ እዩ ዝበሃል ኣሎ። እስከ ድገማ። ንዘይሪኦ ሰብ ዝጻረፍ፣ ሕጂ ንኣብነት ብማስ ሜድያ ጸርፊ እንድሕር ኣካይድካ ጽሉል ኢኻ። መልእኽቲ፣ ጽቡቕ መልእኽቲ፣ ነቲ ህዝቢ ዘፋቕር፣ ንሰላም ዘዋድድ ክትገብር ኣለካ እምበር፣ እንድሕር ማስ ሜድያ ረኺበ ኢልካ ላል ኣዕ እንድሕር ኢልካ፣ በዚ ሓጢኣት ትስከም፣ በዚ ከዓ ጽሉል ኢኻ ማለት እዩ። እታ ሓንቲ ከ እንታይ እያ? እታ ሓንቲ ከዓ ንዝደቀሰ ሰብ ዝሃርም ፈራሕ። ምክንያቱ ጅግና ተኾንካስ ተስእ ክበኣሰካ እየ ክትብሎ እምበር። ወ ንዓውፃእ። ንዓውፃእ ኢኻ ትብሎ እምበር። ወ እምበር ደቂሱ ከሎስ። ክልተ ሰበይቲ ሲ፣ ሓደ ሰብኣይ ሲ ንሓደ ክቐትሎ ኢሉ ካራ ሒዙ ይመፅእ እዩ። ሕጂ ሰበይቲ እንታይ ኢላ ለባ ዕፅው ኣቢላ፣ ኣታ እከለስ እከለስ ካራ ሒዙ፣ እቲ በትሪ ሒዙ እንዲ መፅኡ፣ ኣታ ግደፉ ግደፉ በጃኹም፣ ካራ ኣይትሓዙ፣ ሰብ ኣይትቕተሉ ኢላ እንታ ሰብኣይ ዓፅያቶ። እቲ ሰብኣይ ከዓ ገርህ ስለ ዝነበረ ፅቡቅ ገይረ ክጓል ሓዊ ኣይኑ ካራ ሒዘ ክመፅእ ኢሉ ተመሊሱ። ስለዚ ሲ ሃብታም እዩ ቋንቋ ዓፋር። እወ፣ ብዙሕ ኩሉ ባህሊ፣ ብሂላት ምስላታት ኩሉ ባህሊ ኣለዎ። ሃብታም እዩ። እወ። ኩሉ ህዝቡ ብበረደይ ፈሪሑ ንብሉኻ ወይ ከዓ ብግእዝ ኩን ከመ ሃገረ ምድርከ። ዋይ፣ ግእዝ ከዓ መፅያ ሕጂ። እወ፣ መፅያ። እወ፣ ምክንያቱ ክትኣቱ ኣለካ። እወ፣ ኩሉ እንዲኻ ትኣቱ። ሕጂ ሳልሕ ንድሕሪት እየ ክመልሰካ። እወ። ሕጂ እዚ ኣርእስታቱ ኢና ንብሎ፣ እወ፣ ትብሎ ዘለኻ እወ፣ ኣርእስታቱ ንበሎ። እወ። ናብ ዝርዝሩ ክንመፅእ ኢና። እወ። ህይወት ባሕሪ ከመይ ተስተማቕሮ? እስከ ግለጸልና ህይወት ባሕሪ። ህይወት ባሕሪ፣ እወ። ባሕሪ ንፋስ ከንበርብሮ ከሎ፣ ሕጂ እንታይ ምስላ ጃልባን ምስላ ንፋስን፣ መን ሽሙን? ምስላ ንፋስን ባሕርን ክነግረካ መጀመርታ። እወ፣ ሕራይ፣ ሕራይ። ኣታ ባሕሪ ኢልዎ ንፋስ እኮ እዩ። እወ። ነዛ ጃልባ እዚኣ ሓደራኻ ኣጽንሓለይ። ከይተንከፍካ ኢልዎ። ኣታ ንፋስ፣ እስኻ እንተ ዘየንበድብድካኒ ደኣ፣ ኣነ እንታይ በሃላይ ድየ? ጃልባ እባ ክትጸንሓካ። ስለዚ ናይ ባሕሪ እስኻ እንታይ ተንበድብደኒ ኢልዎ። እስኻ ኣይተንበድብደኒ እምበር ኣነስ ሰላማዊ እንድየ። እዋይ። ሰጥ ኢለ እንድየ ዝጸንሕ። እወ፣ እስኻ እንተመጺኻኒ እዩ ነገር እስኻ እንተንበድብድካኒ ግን፣ እስኻ እንተምጸኻኒ ይኸይድ እዩ ኩሉ ነገር። እዋይ፣ እወ። ሕጂ ናይ ባሕሪ ህይወት ከቢድ እዩ፣ ጥዑም እዩ። ጽቡቕ ሰጊርካ፣ ጽቡቕ ኣቑሑትካ ጽዒንካ፣ ወይ ከዓ ዓሳ ገፊፍካ፣ ጽቡቕ ጥዑም እንዳበላዕካ ክትኸይድ ክትምለስ ከለኻ ብጣዕሚ ጽቡቕ እዩ። ህይወት ጽቡቕ እዩ። ትሕምብስ ዶ ነርካ? ከመይ ብርቱዕ ኣብ ንፋስ። ምሕምባስ? ምሕምባስ ናይ ግድን እዩ። ግድን እዩ፣ ወ። ባሕሪ እንድሕር ኣሊኻስ ክትሕምብስ ኣለካ። ናይ ገምገም ባሕሪ፣ ናይ ገማግም ባሕሪ ምስላታት ንደቅኻስ ኣርባዕተ ነገር ምሃር፣ ምሃር እዩ ዝበሃል። እወ። ምክልኻል፣ ነብስኻ ምክልኻል፣ ምሕምባስ፣ ባህሊ፣ ባህሊ ምፍላጥ ማለት እዩ። መበቆል ከዓ። እዚአን ኣርባዕተ ድሕሪ ዘይፈሊጥካ፣ እወ፣ ጎዲልካ ኣለኻ። ጎዲልካ ኣለኻ ማለት እዩ። መበቆል ድሕሪ ዘይትፈልጥ ኮንካ ጎደሎ እዩ። ምሕምባስ እንድሕሪ ዘይትፈልጥ ኣብ ማይ ባምቡላ ሓፂን ኢኻ ክትኸውን። እወ። ሜዳ ኣቲኻ፣ ከመይ ነይሩ እቲ ኩነታት? ዓመተ ምህረቱ እንዳጠቐስካ፣ ታዕሊም ከመይ ነይሩ? እወ። ኣብ ሜዳ ሽዑ ዓፋር ጥራይ ኢኻ ትፈልጥ ነርካ ትኸውን? ኖ፣ ኖ። ትግርኛ ትፈልጥ ነርካ? ትግርኛ እፈልጥ፣ ትግረ እውን እፍትን። ኣብ ቋንቋታት ደሓን እየ። ሽዑ ማለት እያ፣ ክትስለፍ ከለኻ ንሜዳ። ኣምሓርኛ እውን ይፈልጥ። እቲ ዓፋር እቲ ትግርኛ ብኸመይ ፈሊጥካዮ? ትግርኛ ደኣ ከምቲ ዝበልኩ 68 ገዘ ብርሃኑ መፅየ ድሕሪኡ ኣስመራ። ኣብ ትግራይ ከዓ 3 ዓመት ፀኒሐ። እዚ ኩሉ ቃልሲ ሰብ ክነሰጋግር ከለናስ ደቂ ከበሳ፣ ደቂ ቆላ ኢና ንመላለስ። ስለዚ ነቶም ዝመፁ ብሄራት ንፅዒናዮም ንኸይድ። በቃ ቋንቋ ክፈልጥ ኣለኒ። ምስ ትግረ ትግረ ዝዛረብ፣ ምስ ትግርኛ ትግርኛ ዝዛረብ፣ ዓረብ ካብኡ ትዛረብ። እቲ ናተይ ፍልጠትሲ ካብ ተመክሮ እኽብካብ እዩ። እወ፣ ባዕልኻ ብፃዕርኻ ዘምፀኻዮ። ብፃዕርኻ ዘምፀኻዮ፣ ወላ ከባቢ ከዓ ይምህረካ እዩ። እወ፣ ብርግፅ። ሕጂ እቲ ኣነ ናይ ህይወት ተመክሮይ፣ እቲ ናይ ባሕሪ 20 ዓመት ዝያዳ ምረት ዝነበሮ ብዙሕ ፍጻሜታት ዝተፈጸሞ፣ ካብ ቃልሲሲ ዝያዳኡ ምሩር ነገራት ማለትሲ፣ ተረርቲ ነገራት የጋጥሙ ነይሮም ኣብኡ። እስከ ጥቐሶ እስኪ እንታይ ነይሩ? ሕጂ ንኣብነት ሲ ኣነ ካብታ ትገርመኒ 1977 ባጽዕ ህዝባዊ ግንባር ሓደ ወገን ከዓ ተጋድሎ ሓርነት ሒዛ ነይራ። ኣብ ከባቢ ጢዖ ተጋድሎ ሓርነት ነይሮም። ሕጂ ውጉኣት ናብ የመን ክሕከሙ ንወስዶም፣ ኣብ ሑዴዳ ነውርዶም። ሓውዮም ዘዝሓወዩ ክንመጽእ ከሎና ንመልሶም። ሓንቲ ግዜስ መርከብ ናይ ጸላኢ ኣብቲ ባሕሪ ትቕበለና። ከምዚ ናይ ሎሚ ፈጣናት ዘይኮነ ቁሩብ ድንጉይ ዝብል እዩ ነይሩ። ይመጸና፣ እምባእ፣ መጺኡ፣ መጺኡ። እቶም ተጋደልቲ እንታይ ኢሎም? ኣቡ ሳላሕ፣ እንታይ ትብሎ እንተ ዓማኻ፣ እቲ ካፕተን፣ እቲ ናኹዳ? ንሕና ከይንልክመኩም፣ ንዓና ኣንከር ኣሲርኩም፣ ሓጺን ጌርኩም ኣብ ባሕሪ ደርብዩና። ንስኹም ግን ኢድኩም ሃቡ። ጸላኢ እኮ መጺኡኩም እዩ። ኢድኩም ሃቡ። ከምዚ ይብል ኣሎ። ኖ፣ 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 ኖ። እቲ ናኹዳ ናትና እንታይ ኢሉ እቲ ካፕተን? ንዖም ምስ ቀተልና፣ ንዓና እውን ተደጊሙና እቲ ጸላኢ ገነት ኣይኮንናን ክንረክብ። ናብ ገሃነብና ኢና። ስለዚ ገሃነብ ድያ ገነት ብሓንሳብ ንጥዕማ ኣይንገብር ኢና። ሱቕ ኢልኩም ደቅሱ በጥ በሉ። ጸልሚታ ሽዑ ሕጂ ከምዚ ገይሩ ተመሊስዎ። ሕጂ መርከብ ንቅድሚት ይስጉም፣ እዚ ድሕሪት ተመሊሱ። ደሓር መቶስካ ካሻፋ ገይሩ ይሃርመና፣ ሰላም ኣቲና። ሕጂ እታ ናይ ባሕሪ መተኣታተወይ እውን ነጊረካ፣ ባጽዕ ኣትዮምና ኢለካ። ናይ ባሕሪ ሲ ብዙሕ ነገር እዩ። ኣብ ናይ ቃልሲ ግን መጀመርታ ሽጋራ ምስታይ የለን። ዝማህፀ እንታይ ይብለኒ መሲሉ፣ ሽጋራ ኣሎ ድዩ? ኣብ ህዝባዊ ግንባር ሽጋራ ኣሎ ድዩ? መሊኡ ትዕደል ኢኻ። ከምዚ ትዕደል ኢኻ እንዳበለ ኣትዩኒ፣ ግርማይ ካብ ምስ በጻሕና በሉ። ሽጋራ ሰቲ ነርካ፣ ትትክኽ ነርካ? ሽጋራ ሰቲ። እወ። ሕጂ ግርማይ ካብ ምስ በጻሕና፣ እምባእ። ሽጋራ ካብ ሕጂ ክልኩል እዩ። ሰዓት ዘለኩም ውልቃዊ ንብረት ገለመለ ኩሉ ኣረክቦ። ዋይ፣ እንታይ እዩ ዘረባ? እንታይ እዩ ዘረባ? ኣረክቦ። እንታይ እዩ ዘረባ? እንታይ እዩ ዘረባ? ኣበይ ኢና መጺና ኢልካ ትኸውን? ኣታ ማሕፀ እንታይ ድዩ ኢሉኒ? ዋይ፣ ሓስዩ እኮ እዩ ንዓይ ተጻዊቱለይ። እወ። ድሕሪኡ ንኸይድ ታዕሊም ትኣቱ። ሓር ተሰራሕ ምሽ ይብልኒ። ዋ፣ ባዕለይ እኮ እየ መጺአ ይብል። ሕጂ ሽንቲ ከየፍቀድካ ይክየድኒ። ዋ፣ ኣነ እኮ ባዕለይ እየ መጺአ። ነጻ ክትከውን ደሊኻ። ብድሌተይ ስለ ዝመጻኹስ ድላየይ ዓይነት። ድላየይ ዓይነት። እወ። ድሕሪኡ እንዳተላለኹ፣ እንዳተላለኹ። ብድሌትካ መጺኻ እውን መሊእካ ከም ትኸይድ ኣርእዮም ንግብሪ። ድሕሪኡ ነታ ውድብሲ ስንቂ ንመጓዓዝያ ተጠቒሞም ዝኸዱ ሰባት ክስኣክል ዝረኣና። እወ። ነዚኣ ገዲፈ ሰጥ። ሰጥ ኢልካ ሽዑ ኣብዚኣ እወ። መሳርዕ ትሕሸኒ ኢልካ። እወ። እወ። ሽዑ እታ ተሐጉሰኒ ነገር ንዓይ፣ ቋንቋ ፈሊጥካ ኣብቲ ዓዲ ሲ ማለት ሓደ ብባህልኻ ትኸብረሉ፣ ብመንነትካ ትኸብረሉ ሰውራ ወይ ከዓ ዓዲ ስለ ዝኾነ እሱ እቲ ዘሐጉሰኒ ነይሩ። ድሕሪኡ ክፍሊ ታዕሊም ወዲእና ናብ ክፍለ ሰራዊት 70 ተመዲበ። መቸም ኣብኡ ናተይ ናይ ሰብ ፍጻመ ክገልጽ ዝኽእል እምበር ናተይ ሲ እወ። ከምዚ ፈጺመ፣ ከምዚ ፈጺመ ኢለ ዝጀሃረሉ ወይ ከዓ ዘብለሉ የብለይን። ኣብ ሓይልታት ክንደይ ጸኒሕካ? ኣብ ሓይልታት ካብ 89 ክሳብ 93። ኣብኡ ከለኻ ካብቲ ኣብ ባህሊ ነርካ ማለት ድዩ? እ? ኣብ ባህሊ እውን ነርካ? ኖ፣ ባህሊ ናይ ሓይልታት እኮ እዩ። ኣብ ሓይልታት እዎ እሞ? ናይ ሓይልታት እዩ እቲ ባህሊ። እወ። ኖ፣ ናይቶ ዓበይቲ ውድባት ዘይኮነሲ፣ ናይ ሓይሊ ሕጂ ኩነታት ዕርፍ እንድሕር ኢሉ ናይ በጠሎንታት ኣሃ። ትገብር ኢኻ ባዕልኻ። ባህሊ እወ። ውድብ ከዓ ይመፀካ እዩ። ሕጂ ኣብኡ መራ ተመኩሮ ጥርየ። እዚ ሪሀርስ ምግባር ሓንቲ ድራማ ፅንዕ ኣቢልካስ፣ ብፅብሒቱ ኣብኡ ከለኻ ብሓንጎል ምንባብ። ወናም ኢኻ ሳልሕ እሱ እንታይ እኮ። ጠቒሙኒ? ነቲ እወ። ትግርኛስ ላቲን ከይተምሃርኩ ከለኹ ነቲ ትግርኛ ናብ ዓፋር ክቕይሮስ ሪሀርስ ጌርካስ በቃ ከምዚ ኣብዚ ሜሞሪ ዝተፅሓፈ ነገር ዘንብብ ኮይኑ ዝስምዓኒ። ኣሃ። ስለዚ ከምኡ እንታይ ሽሙ ፈጢሩለይ፣ ኣልሓምዱሊላህ። ካብኡ ድሕሪ ብዙሕ ኣብ ዞባ ደቡብ ድሕሪ ናጽነት ካብ ማይ ነፍሒ ናብ ዞባ ደቡብ ከይድና፣ ኣንበሲ ገለባ ከባቢ ፎርቶ ካደሩ ኢና። ኣብኡ ባህልታት ነርኢ ነይርና። ኣብ ዝኾነ ዕድመ እቲ ገጅፍ ዓፋር ዘለዎ 20 ስደዱልና እንዳተባሃልኩ ኣብ ኩሉ መርዓ ይበልዕ ነይረ። ገጅፍ ኢኻ ነርካ ሽዑ? ገጅፍ። እወ፣ ሕጂ እውን እኮ ኣሎ፣ እቲ ምልክት ኣሎ። እወ። እንታይ እንታይ ኢኻ ተቕርብ ነርካ? ግጥሚ ድዩ? እቲ ዜማ ድዩ? እስኪ ተቕርቦ ነርካ ድራማ ድዩ? እንታይ እንታይ ተቕርብ እንታይ ነርካ? ይዋሳእ? መጀመርታ ተዋስኦ ኣብ ትግርኛ ይዋሳእ። ኣምሓራይ ኮይነ ይዋሳእ። ምስ ትግረ እውን ትግረ ኮይነ ይዋሳእ። እቲ ዓፋር ግጥሚ ወይ ከዓ እታ ዋዛ ደርፊ ይፈታትን ነይረ። መቸም ሽዑ ጽቡቕ ይመስለና ነይሩ። ኣብዚ ምስ መጻኹ ግን እቲ ዝሰርሖ ዝነበርኩ ስራሕ ሲ ውሕድ ከም ዝነበረ። እወ፣ ብናይ ተመክሮ እንድዩ? እወ። ናይ ተመክሮ እወ፣ ኣብኡ ጉዳይ። ቅቡል ነይሩ። እቲ መድረኽ ስለ ዝተቐየረ፣ ኣብዚ ከዓ ምስቲ መድረኽ ተቐይርና፣ ኣልሓምዱሊላህ። እወ፣ ሕጂ እንሻኣላህ እቲ ህዝቢ ሎምሲ ኣየናይ መበቆላት ተሓዋዊሱ ኣሎ፣ በየናይ ሃገራዊ ሓድነት ዶ፣ ገለ ዶ፣ ገለ ዶ፣ ንቕሓት ዶ፣ እቲ ዝጠቅም ነገር ሲ ምስ ብዙሓት ስለ ዝራኸብ፣ ከምቲ ዝበልኩኻ፣ ፈላጥ ሰብን ጽላል ዘለዎ ገረብን ኩሉ ይብህጎት። ምስ ኩሉ ምስ ተራኸብካስ ብዙሕ ተመክሮ እንዳረኸብካ ክትኸይድ። በዚ ከዓ ክቡር ስራሕ እዩ። ማለት ሲ ንዓይ ሎሚ ኣልሓምዱሊላህ ደቀይ ምሂረ፣ ኣመርዕየ፣ ገሊኦም እውን ኣብ እንታይ ሽሙ በፂሖም፣ ማሻኣላህ ስራሕ ሒዞም። ሕጂ ኣልሓምዱሊላህ እቲ ስራሕ ውፅኢቱ ሲ ፍሪኡ ሂቡኒ እዩ። ምስ ኩሉ ሕውስ ኢኻ፣ ተዋዛያይ፣ ተጫራቓይ ኢኻ። ሰብ ነናቱ ዝልለየሉ ኣሎ እንድዩ? ንስኻ ብኸምዚ ኢኻ ትልለ። እዚ ካብ ቀደም ዝነበረ ባህሪኻ ድዩ ሳልሕ? እወ፣ ኣነሲ ከም ባህሊ እዚ ሕጂ ዘለኹዎ ስራሕ ንእሽተን ከለኹ ኣብ ባሕሪ እንዳሰራሕኩ ከለኹ ቴፕ ገዚኤ ባትሪታት መሊኤ ብዓረብ፣ ብትግርኛ፣ ብዓፋር ዜና ይመልእ ነይረ ስቕ ኢለ። ሕጂ መስሓቕ ጠዋሊ ንፋስ እንድሕር ኣኪቡና ኣብ ደሴት ሸውዓተ መዓልቲ ተኣኪቦም ንዓ ይሰምዑ። ንኣብነት ኖርማል ዜና ዘይኮነሲ ኣጣልስ ይጥቃዓ እየን ብወኻርን ተዃሉን ኣጣል። እወ። ሕጂ ግን ኣንፀርፂረን ኣጣል ናብ ወኻሮ ሃጂመን፣ ናብ ተኽልታት ሃጂመን፣ ጎዳጉዲ ሃጂመን ከምዚ ገይረን ዝብል ዜናታት ስቕ ኢሉ ከም ዝተፈጥሮ እወ፣ እንታይ ሽሙ ነይሩ? ጽውጽዋይ ዓይነት፣ እወ። ጽውጽዋይ ዓይነት። ባህሊ ክደርፍ ባህ ይብለኒ ነይሩ። ሕጂ ኩለን እተን መድረኽ በፂሕና፣ ሕጂ ናብ ሓጅ። ኣልሓምዱሊላህ። መዓስ ኢኻ ናብ ሚኒስትሪ ዜና ተመዲብካ መፂኻ? ኣበይ ነርካ ቅድሚኡ? ካበይ ናበይ ኢኻ? እወ፣ ኣብ ሓይልታት ፀኒሐ፣ ከምቲ ዝበልኩኻ ኣብ ሰራዊት ናይ ባህሊ እንታይ ሽሙ ምዝንጋዕ ኣብ ሓይልታት ይጥቀም ነይረ። እወ። ፅቡቕ ምስ ሰብ ኣፍልጦ ፈጢሩለይ ነይሩ። ኣነ እውን ይበጎ ነይረ። ሕጂ 1993 ወርሒ 2 ድዩ ገለ ናብ ሚኒስትሪ ዜና፣ ናብ ሚኒስትሪ ዜናን ባህልን ዝበሃል ነይሩ። ናብዚ ተኽሊጥ ገይረ ናብዚ በፂሑና። ሽዑ ናብ ደረፍቲ፣ ናብ ደርፊ ወይ ከዓ ናብ ባህሊ ተምፅኡኒ መሲሉኒ። ድሓር ኣብ ቤት ፅሕፈት ሬድዮ ኣብ መደብ ዓፋር ተመዲበ ከም ዘለኹ ተነጊሩኒ። ኣነ እውን ፅዒረስ ሰብ ዝገበሮ ክገብር ኣለኒ። ምስቶም ምሁራት 12 ወይ ከዓ ዩኒቨርሲቲ ዝወድኡ ዝዳረግ ፍልጠት ፈጢረ ብድርሰት ይኹን ብእንታይ ሽሙ ይኹን ክፈልጥ ኣለኒ ዝፅዒረ። ቀዳመይቲ ፀብፃብ ይበልኒ ሓላፊ ሬድዮ ዝነበረ ሽዑ፣ እዚኣ ካብ ቃኘው ጀሚርካ መእተዊ ትገብር፣ ፎርሙላ ይህበኒ። ናይ ፍርቂ ሰዓት መደብ መሊእኻ መዛዘሚኣ ሙዚቃ ጌርካ ዓፂኻ ኣምፃለይ ይብለኒ። በቃ ከምኣ ገይረ ኣምፅኤሉ። እዚኣ ብፖለቲካ፣ ብባህሊ፣ ብእምነት ሓደ ነገር ዘይትንክፍ ዋዕ ዘየናሹ ነገር ከም ዘይብላ ኩሉ ኣብዚ ርጉፅ ምዃኑ ትተማመን ዲኻ? እወ። ትሕተተላ? እወ። ፈንዋ ኢሉ። ድሕሪስ እቲ ኣብ ዜና ዝፍኖ ነገር እቲ ኩሉ ውሳነ ከምዚ ባዕለይ ዝፈጥሮ ዘለኹ ኮይኑ ይስምዓኒ፣ ናተይ ውሳነ ኮይኑ ይስምዓኒ። እዚኣ እንታይ ክብሉኒ እዮም? እዚኣ እንታይ ክብሉኒ እዮም ዝብል ርእሰ ተኣማንነት ኣሕዲረ። ርእሰ ምትእምማን። ርእሰ ምትእምማን። እሞ 93 ብሓንሳእ ኢና ጀሚርና። ወስኻ እኳ። ድሕረይ ዲኻ መፂኻ ሳልሕ? እወ፣ ኣብኡ ፀኒሕካ። ናይ ኣዋርሕ ፍልልይ እዩ። እወ፣ ናይ ኣዋርሕ ፍልልይ እዩ። ኣነስ ብምንታይ ይዝክረካ? እቲ ናትካ ዋዛን ኣፍልጦን ሲ ቁሩብ ንዓናስ መምህርና ኮይንካ። ንእሽተይ ነይረ ሽዑ። ኣራይ። ይኹነለይ ዶ? እወ፣ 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 ይኹነልካ። ይኹነለይ። እወ። እምበር ሽዑ ንኣሽቱ ነርና፣ ሳልሕ ተዓብየና እንዲኻ፣ ኣያና ዓብየ ኢኻ። ደሓን። ኣበይ ከይኸይድ? ዕድመ ከይሕባእኒ። ኣይሕባእኒ። እወ፣ እቲ ገጽና ኮሪና ኣለዎ ሕጂ። እወ። ሽበት ሲ ኢሎምኻ። እወ። ክሕባእ ኣይተወለድኩን ኢሉ ይበሃል ብዓፋርኛ። ወላ ክትሓቆ ተደለኻ። ኣይሕባእኒ። እስኪ ብዓፋር እንታይ፣ እስኪ ኣምፅኣ። እ? ብዓፋር እንታይ፣ ከመይ? ኣምባዓሩ ማበኪዮ የድሕየን። ኣምዓዲ። እወ። ሽበት ሲ? ክሕባእ ኣይተወለድኩን ኢሉ ሽበት። ብዓዲ ተዛሪቡ። እወ። ኣብዚ ግን ሕባእ ኣሎ። እ? ይቃለሰና ኣሎ ማለት እዩ። ገይረኒ ኣነስ። ኣነስ ሓቦ ፈቲነ እንድየ። እወ። መጀመርያ ብባሕሪ ቀይሑ፣ ደሓር ፃዕዳ ምስ መፀ ቲንታ ቲንታ። ቲንታ ሸፊነሉ። እወ፣ እወ። ብታሕቲ እንዳመፀ፣ ብታሕቲ እንዳመፀ። ኣሸጊሩካ። እሞ ክምስ ኣበለኒ፣ ምቅስ ኣቢለዮ። እወ። ሰንዴቆ ይፀንሐና ኣብ ከተማ። እወ። ስምዑ እስኪ፣ ሳልሕ ዝበሃል ወድኹም ኣሎ እንዳ ዜና ይብለኒ። እወ። እምባ፣ እንታይ ኮንካ? ንሕና ኣነስ ኣቦ ወድኹም እየ ዝፈልጦ። ምክንያቱ ብጸሊም ጸጉረይ ስለ ዝፈልጠኒ። እወ። ስለዚ ኣይሕባእን እዩ። እወ። ስለዚ ገዲፍና። ብሓቂ። እወ። ጽቡቕ ኣለኻ። ኣብ እንዳ ዜና ተመዲብካ ምስ መጻኻ፣ እወ። ዘዳለኻያ እዛ ትብለኒ ዘለኻ ድያ ወይስ ቅድሚኡ እውን ገለ ዝፈተንካዮ? ፈትን ዶ ኢሎምኻ ሽዑ? ኣነሲ ኣብቲ ሓይልታት ሓደ ልምዲ ናይ ከምዚ ምጽሓፍ። ናይ ዋዛታት፣ ዋዛታት። ዋዛ ምእካብ ኣብ ሓንጎል። እወ። ምጽሓፍ ዘይኮነሲ ምእካብ። ሓደ ዛንታስ ምእካብ። ዳያሪ ናይ ብዙሓት ዛንታታት። እወ። ኣዘንቲ እንድሕር ኢልካኒሲ ቀደም ወላ 100 ዝኸውን ዛንታ በብሓደ ከምጻልካ እኽእል ነይረ። ሪሄርስ ማለትሲ ኣብ ሓንጎል፣ ኣብ ኣእምሮኻ። ኣብ ሓንጎል። እወ። ኣብዚ ግን ጽሒፍካ ምንባብ ድርሰት ስለ ዘድሊ። ብምንታይ ትጽሕፎ ነይርካ ሽዑ? መጀመርታ ኣብ ሓይልታት ከለኻስ ምንታይ ትጽሕፍ ነይርካ? ነቲ ዓፈር። ኣብኡ ከሎ ብትግርኛ ፊደላት ብግእዝ፣ ይጽሕፎ ነይረ። ናይ ግእዝ ቃላት። ብግእዝ ይፍትኖ ነይረ፣ ብዙሕ ኣይኮነን። እወ። ሰብ እውን ዓረብ ክግጥም፣ ዓረብ ክዛረብ ከለኹ ምሁር ይመስሎም ነይሩ። ግን ኣነ ዓረብ ፊደላት ድሕሪ ናጽነት እየ ፈሊጠ። እቲ ቋንቋ ግን ብልምዲ ኣብቲ ከባቢ። ብልምዲ ፈሊጠዮ። ወልሓምዱሊላህ ፊደላት ምስ ፈለጥኩ እውን ቁርኣን እንዳገበርኩ ገለ እንዳገበርኩ ደሓን ኮይኑ። ክንደይ ቋንቋታት ትመልኽ ወይ ሓደ ዘርኢ ኣረዳድኣ? ቀዳማይ ቋንቋ ኣደይ ዓፋር እዩ። እወ። ቁጽሪ ክልተ ትግርኛ እያ። ቁጽሪ ሰለስተ ምናልባት ምስኣ ሰለስተ መሳሰል ሳሆ በሎ፣ ሳሆ፣ እወ። ትግረ በሎ፣ ኣሃ። ኣምሓርኛ በሎ። ኦ፣ ዓረብ ኣሎ። እወ፣ እንግሊሽ እውን ደሓን እንግሊሽ እውን ኣሎ። ደሓን እዩ። ንዋተር ዝኸውንስ ኣለካ። ኦ። መስተይ ማይ። ኦ፣ ዊዝኣውት ሃይፖክረሲ። እ? እወ፣ ብዘይ ኣጋንኖ። ብዘይ ኣጋንኖ። ደሓን እዩ። እወ፣ ዊዝኣውት ኤግዛጀሬሽን። ኤግዛጀሬሽን። እወ። ዊዝኣውት ሃይፖክረሲ። ሂፖክረሲ ድዩ? እወ፣ እወ። ሓደ እዩ እሱ እውን ከም ደፈርካዮ እኮ እዩ። ቋንቋ መረዳድኢ እዩ። እወ። ብፊደላት ብገለ ኣይኮነን። እንተ ደኣ ንስኻን ተረዳዲእና፣ እወ። ተወዲኣ እኮ እታ ቋንቋስ ተወዲኣ፣ ተዘራሪብና ተወዲኣ። ማለት እዩ። እወ። ሕራይ፣ ኣብ ቋንቋ ዓፈር ምስ መጻኻ፣ ተዳልዎ ዝነበርካ መደባት እንታይ እንታይ ነይሩ? ሓደ፣ መጀመርታ ከም ዝበልኩኻ ዋዳ፣ ዋዛ፣ ዋዛ ምስ ቁም ነገር ኣብ ናይ ድራማ መዘናግዒ። እወ፣ መዘናግዒ መደብ ንዓይ ተዋሂቡኒ። እወ። ሽዑ ኣነ ብላቲን ይጽሕፎ፣ ድሕሪኡ እቶም ኣባላት ይማቐልዎ። ግዜ ወሲዱልካ ዶ ብላቲን ደሓን እዩ፣ ደሓን እዩ። ናተይ ዝበልካዮሲ መስርሕ ስመር እዩ። እወ። ናተይ ዝበልካዮሲ ክሕዞ እየ እንድሕር ኢልካስ ድቃስ ይቐስነሉ። እወ። ድሕሪኡ ድርሰት ጀሚረ። ብላቲን ትጽሕፎ ነቲ እወ፣ እወ። እወ። ሕጂ 40፣ 30 ክፋላት ኣብ ዝሓለፈ ዓመታት፣ 30 ክፋል፣ 40 ክፋል፣ 20 ክፋል ድራማታት፣ ሬድዮ ድራማ ይጽሕፍ፣ ስፖርት ይጽሕፍ። ግጥሚ ብዙሕ እንታይ ሽሙ ኣይኮንኩን፣ ግን ሓጸርቲ ግጥሚ ይጽሕፍ። እወ። ሕጂ መደብ ባህሊ፣ ናይ ባህሊ ድሌትን ባህግን ስለ ዘለኒ፣ እወ። ናይቲ ብሄር ባህልታትን ብሂላትን ናይ ካልኦትን ኣብ መዛዚንካ ምቕራብ። እወ፣ እወ። ካልኣይ ቋንቋታት ምፍላጥ። እዚ ቦታ ከባቢታት ብሽም በየናይ ቋንቋ ተሸይሙ ከም ዘሎ ባዕሉ እዩ ዝነግረካ ቋንቋ እንድሕር ትፈልጥ ኮንካ። እወ። ሕጂ እስከ ገለ ኣብነት ኣምጻልና። ገሊኡ፣ ምርምር ምስ ኣበልካ፣ ገሊኡ ናይ የመን መበቆል ዘለዎ ኣስማት ኣሎ። ገሊኡ ናይ ዓፋር መበቆል ዘለዎ ኣስማት ኣሎ። ገሊኡ ብትግርኛ ኣሎ። ገሊኡ ብትግረ ኣሎ። ገሊኡ ኣብ ሶርያ ዘለዋ ዓድታት ኣስማተን ከም ዘሎ፣ እቶም ክርስትያንቲ ክኣትዉ ከለዉ ኣቕሽሽቲ ዝተቐመጥዎ ቦታ ተባሂሉ እዩ ዝበሃል። እወ። እዚ ኣጽኒዐ እኳ ኣይጸሓፍክዎን። ንኣብነት ኢልካ፣ ሓላይብ፣ ሓላይብ፣ ሓላይ፣ ማይ ዓረባ። ኣብዚ ማይ ዓረባ እኳ ገሊኦም ብትግርኛ ይትርጉማ፣ ግን ማይ ዓረባ ትበሃል ቦታ ኣብ ሶርያ ከም ዘለዋ፣ እቶም ኣብኡ ዝተምሃሩ ማይ ዓረባ። ንኣብነት ሰረጃቓሲ ብብሌን እያ ይብሉኻ፣ ግን ኣብቲ ግዜ ክርስትያንቲ ቅድሚኡ ዝነበረ ግዜ ሽም ከም ዝነበራ ኣብ ሱርያ ቦታ ከም ዘላ። ሕጂ ንኣብነት፣ መረብ ኢልካሲ ማረብ ኣብ የመን ኣሎ። ሙኸየም ኢልካስ ሙኸየም ኣሎ። ምትእስሳር ኣሎ፣ ጸላሎ እዩ። ወይ ጸላሎ ሓደ እንታይ ሽሙ እዩ? ሕጂ ንኣብነት ናይ ዓፋር ሽም ትበኒ፣ ዓድረሱ፣ ዓድረሱ፣ ዱርፎ፣ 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 ዱርፉ ማለት ብዓፋር ጫካ ማለት እዩ። ርኢኻ? የመልክት ኣሎ። እወ። ሕጂ ንኣብነት ደጊራ፣ ደጊራ። ሔቦ፣ እንታይ ትርጉም ሔቦ? እገላ፣ እወ። እገላ፣ እገላ። ኣብዚ ኣቲኻ እውን ዓዲ ባሮ፣ ዓዲ ባሮ፣ ኣብ ሰራየ፣ ዓዲ ባሮ። እወ፣ ዞባ ደቡብ። ሰብዓ ሰብ፣ ሰብዓ ሰብ። እወ። ሓሬና፣ ገደለ፣ ሓለበሎ፣ ዝውዳእ ነገር ምትእስሳር ኣለዎ እዚ። ጸላሎ። እቲ መበቆል ሰብን እቲ መሬትን ኣሳይማን ባዕሉ ይነግር። ባዕሉ እዩ ዝነግረና። ዲሞ ኢዳ ዲሞ ትብል ከ ኣላ ኢልካ። ዲሞ ተዲሞ ዳርጋ ናይ ሙሉእ ቀርኒ ኣፍሪቃ እያ ክትኸውን ይመስለኒ። ወላ ካብ ኤርትራ ምስ ወፃኢ እውን። ወላ ወፃኢ እውን ካብ በዓል ኦሮሞ፣ ኣምሓራ፣ እዚ ገለመለ እቶም ካልኦት ብሄራት እውን ኣምሓርኛ እኳ ዘላ ኣይመስለንን። ዲሞይ ዳ ዲሞይ ዲሞይ። ኣነ እንታይ ኢና ንብላ? ዲሞ ተዲሞ ተዲሚና ኖራ ኖራ ቢስኮራ ቢስካ ቢስካን ከርዲ ከርዲ ሰናሞ ሰናይ ሰናይ ሌሞ ሌሞ ኩሕሌሞ ኩሕላን ኩሕላ ሊኪ ሊኪ ሰብ ሊኪ ሰብ ዓሊ በረሃ ብሪኪ። እዚ ብንኣሽቱና ከለና ንብሎ ነበርና። እዋ፣ ፍሉጥ እዩ። ኣብ ፈሮ ዝብል ኣሎ ዶ? ኣብ ዓፋር? የለን። ኣብ ፈሮ እንድሕር ከይድካ፣ እተን ኣብኡ ዘለዋ ብሄራት ብብናተን ቆልዑ ትእክብ እንተቢልካ፣ ሰማምዓላ። ወይ ሰማምዓላ፣ ግን ትግረን ትግርኛን እታ ግእዝ ጭፍልቅ የብላ፣ ጭፍልቅ የብላ። ብኸምኡ ከ ቀለዋ ድዩ? እወ፣ የብላ፣ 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 የብላ። ከይ? ከም ትርጉም እውን ዲሞ እንድሕር ኢልካ፣ ከምዚ ቡናዊ ዓይነት ሕብሪ። ሕብሪ። ቡናዊ። ታዲሞ ናብ ጽልሚ ዘበለት ሕብራዊት እዩ። ታዲሚና ኖራ፣ ታዲሚና ኖራ። ኖራ ብሲ ኮራ፣ እታ ኖራ ሲ ቅርጻ ሒላብ እያ ማለት እዩ። ሒላብ ኮራ። ቢስካን ከሩዲ፣ ከሩዲ ከዓ መስፈይ ሓርቢ እዩ። ከሩዲ ሰናሞ፣ ድሕሪ ሰኒ ከዓ ናይ መግዓቲ ዕንጨይቲ እዩ። ሰናሞ ስዑድ እቲ ኣጅቦ ናይ ጸባ፣ ኣብቲ ገዓት ዝኣቱ። ሕጂ ንገዓት ዝተሰርሐት ትመስል፣ እቲ ጥንታውነት ንኩለና ስለ ዝምልከት፣ ሎሚ መን ካበየናይ ምንጩ ነይሩ፣ ናይቲ ቋንቋ መሰረት ኢኻ ትፈልጥ እምበር፣ ካሊእ ትርጉም የብሉን። ናይ ዓፋርን ትግርኛን ቋንቋታት ዝሕውሰና ከዓ ሓደ ትርጉመን ቃላት ኣለዋ። እቲ ዓረባዊ ቋንቋ ግደፎ፣ እቲ ዓረባዊ ቃላት ዘይኮነ፣ ናይ ኣብነት ሓጋይ፣ ሓጋይ ትብል ቃል ካብ ሶማል ጀሚራ ኩልና ሓጋይ ንብል። ሓጋይ፣ እወ። ሓጋይ ካብ ሶማል ትጅምር። ዒላ፣ ደቤላ፣ ርሕዶ፣ ሓኸለ፣ መሰንገለ፣ ድራር፣ መሮር፣ ዕምብረ። እዚ ዕምብረ ንብሎ ማለት ድዩ? እወ። ዕምብረ። ሕጂ እንታይ ማለት እዩ ዕምብረ? እዚ በቃ ደበና፣ ደበና እዩ። ደበና። ዕምብረ። ሕጂ ገሊአን ቃላት ደማ። ንሕና ደማ ንብሎ፣ ትግርኛ ዘማ ትብል። ዘማይ። ዞማይ። ዘማይ። ደማ ንብል። ሕጂ ዳርጋ ኣጎስማይ ከ? ኣብሱማ። ኣብሱማ ማለት ከምዚ ወዲ ሓፍትኻ። ወዲ ሓፍቲ። ወዲ ሓፍቲ ኣብሱማ ማለት እዩ። ኣቡሳ። ሕጂ መጽናዕቲ ከድልየ እዩ። እተን ገሊአን ቋንቋታት ናብ ዓፋር ይወስዳኻ። እተን ገሊአን ቃላት ናብ ግእዝ ይወስዳኻ። ስለዚ እዚ ኢልካ ሕጂ ምጽልላው ኣለዎ፣ መጽናዕቲ ግን ከድልየ እዩ። መጽናዕቲ የድልዮ። መጽናዕቲ የድልዮ። ኣነስ እንታይ ባህጊ ምሃለወኒ ዓቕሚ ስኢነ ክብለካ ከሎ እቲ ባይታ ኣሎ። እቲ ፍልጠት ትረኽበሉ ባይታ ሰብ ክትረክብ ትኽእል፣ ፈላጥ ሰብ ክትረክብ ትኽእል፣ ክትጽሕፍ ትኽእል፣ ብዙሕ ክትገብር ትኽእል። ብፊልም ዓይነት ኣዳሊኻ፣ ኣነስ ብዓፋርን ትግርኛን ሓደ መስርሕ፣ ሓደ መጽሓፍ ወይ ከዓ ሓደ ፊልም፣ እዚ ክልተ ዓይነት ትርጉም ዘለዎ ንህዝቢ እንታይ እንታይ ምትእስሳር ከም ዘለዎ፣ እንታይ እንታይ ከም ዝኾነ ብፍላጣት ተሓጊዝካ ናይ ምስራሕ ድሌት ኣለኒ። ግን እቲ ድሌት ጥራሕ ኣኻሊ ስለ ዘይኮነ፣ ፍጉቶ ዳይሎ ንህመት ኣይነባ ይብል ዓፋር ምስላ። ቆልዓሲ ብምስዓም ጥራሕ ኣይኮነን፣ ክልስ እንደበልካ እዩ። ኣይጠቕሙን እዩ እቲ ምስዓም። እወ። እወ፣ ተጨንቆ እውን። ምስዓም ፍቕሪ ኢኻ ትገልጸሉ ዘለኻ፣ ክልስ ኣበልካ ኢኻ ኣብዚ። እወ። ስለዚ ዓቕሚ የለን። ዓቕሚ የለን፣ እወ። ኢንሻላህ ከዓ እንድሕር ተረኺቡ ብዕድመ ከለና እንድሕር ዕድል ረኺብና፣ ከምኡ ዓይነታት ስራሕ ባህጊ ኣለኒ። ጽቡቅ። ክንደይ ጌርካ ኣለኻ ሕጂ? ዓንተወይ 1958 ዲኻ ኢልካ? ተወለድካሉ? 59። 59፣ እወ። ክንደይ ኮይኑ ኣሎ ማለት እዩ? 30 ድዩ? እሞ ክነግረካ፣ ኣነ 63 ጌርካ ኣለኻ። ኣይፈለጥካን ኣለኻ 63 ከም ዝገበርካ። ኣነስ 30 ድዩ? ቁፅሪ እዚ ኣይበልን ኣሎ። ኣይነፀረልካ። እዎ ማለት ሲ፣ ድሓር ከዓ ንድሕሪት ምምላስ ንደሊ። ሪዋይንድ። ሪዋይንድ። ዘይከውን ኮይኑ። ጥዑም እንዲ ንእስነ። እወ። ናብቲ ክስታይ ክመልሰካ፣ እቶም ቅድመኻ ኣብኡ ዝፀንሑኻ ጋዜጠኛታት ናይ ዓፈር ክንደይ ኣቢሎም ነይሮም ክኾኑ? እንታይ ይጥቀሙ ነይሮም ኣፀሓሕፋ? ሓደ ክንደይ ኣቢሎም? እቲ ድምፂ ሓፋሽ ኤርትራ፣ ህዝባዊ ግንባር ሲ እቲ ቃልሲ ምስ ጀመረ፣ ብፍላይ ምዝላቕ ምስ ኣጋጠመ 79፣ ብተን ተሰማዕነትን ስግረ ዶብ ዝኸዳ ቋንቋታት ክመርጽ ማለት ፈነወ ክጅምር ወሲኑ። እወ። ንሳተን ዕለት 1 ዝጀመራ ዓረብን ትግርኛን እየን ነይረን። ዕለት 6 ዝጀመረት ከዓ ኣምሓርኛ ነይራ። እወ። ዕለት 16 ወርሒ 2 ከዓ ቋንቋ ዓፋር ተጀሚሩ። ዓፋር ነይራ። ብዘን ኣርባዕተ፣ 79። እወ። እወ። ብዘን ኣርባዕተ ቋንቋታት ጀሚሩ። ሽዑ ክጅምር ከሎ ማሕሙድ ዓሊ ጃበራ፣ ኣምባሳደር ማሕሙድ ዓሊ ጃበራ ገዓስ ዝበሃል መምህር ናይ ቤት ትምህርቲ ሰውራ ዝነበረ፣ ኣላህ የርሓሙ፣ እንታይ ሽሙ? እዋ፣ ነይሩ። ብምንታይ ይጥቀሙ ነይሮም እቲ ጸሓፋ? ሽዑ እሶም ብዓረብ ገይሮም ንዓፋር። ብቋንቋ ዓረብ ይጽሕፎ ነይሮም? ብቋንቋ ዓፋር ይጽሕፎ። ፊደላት? ዓረብ ይጽሕፎ። ዓረብ ይጽሕፎ። ብዓረብ ጽሒፎም፣ ብዓረብ ግን ጽሒፎም ዓፋር እዩ። ዓፋር የንብቡ። ድሕሪኡ በዓል ኣሕመድ ድሪስ መጺኡ፣ እዚ ሕጂ ባጽዕ ዘሎ ህግደፍ፣ እሱ ከማን ብዓረብ ጀሚሩ። ሑሴን ደንጎሎ ምስ መጸ፣ እታ ደንጎሎ፣ ደንጎሎ ማለት ድምጺ። ሓምሻይ ድምጺ፣ ሓምሻይ ደረጃ ድምጺ እዩ። ሕጂ ኩለን ኣብ ካይሮ፣ ኣብ መቐድሾ፣ ኣብ ኣዲስ ኣበባ፣ ጅቡቲ ዝነበራ ሬድዮ ኣናያ ስለ ዝብላ ድምጺ ስለ ዝጥቀማ፣ እዚ ሲ ናትና ነጎድጓድ ዘይንብሎ ኢሉ ደንጎሎ ኢሉ። ጽቡቕ እምበሪ። ሕጂ እሱ ዝሰደዳ ደብዳቤ ኣብታ ሬድዮ ምስ በጽሐት፣ ዓብዳላ ዓፋር ከዓ ኣላህ ይርሓሙ ኣብ ካይሮ ነይሩ። ኣብ ጋዜጠኛ ኣብ ካይሮ ቋንቋ ዓፋር፣ እወ። ናይ መንእሰያት ህዝባዊ ግንባር ከዓ ነይሩ። መጺኡ እሱ ምስ ጀመረ፣ እታ ደብዳቤ ጸኒሓቶ ደንጎሎ ኢሉ ጀሚሩ። ደሓር ሑሴን ደንጎሎ ምስ መጸ፣ እዚ ሕጂ ደራፋይ ዘሎ ረሺድ መንእሰይ ኣቦ፣ እሱ ላቲን ምሁር ስለ ዝነበረ መጺኡ፣ ደሓር በዓል መሓመድ ድሪስ ላቲን ዝተምሃሩ ስለ ዝነበሩ፣ ላቲን ዝተምሃሩን ብዓረብ ዝጽሕፉን ብትግርኛ ዝጽሕፉን። ሳዕድያ ብትግርኛ ትጽሕፍ ነይራ። ሳዕድያ ኢብራሂም? እወ። እወ፣ ሓላፊትካ ነይራ ድሕሪ ናጽነት? እወ። እወ። ሕጂ ኣብዚ ዘሎ ናይ እዋን ግን ኩሉ ላቲን ኮይኑ ወዲኡ። ዝቐለለ ድዩ ኮይኑ ላቲን ሕጂ? ካብ ብዓረብ ጽሕፎ ነይሮም ኢልካ? ላቲን ወይ ብግእዝ እውን ነይሩ? ላቲን ኢንተርናሽናል ፎነቲክ ኣለዎ፣ ማለት ናቱ ሕጊ ኣለዎ። DH ዳ ብቋንቋ እዚ ናይ ኩሽቲክ ቋንቋታት ዳ ኣለዎ። እቲ ዳ ክትብል በቲ ካሊእ ቋንቋ ኣይጥዕመካን እዩ፣ ባዕልካ ኣይጥዕመን። እንድሕር ዘቢልካ። ኣብዚ ግን DH ትጽሕፍ። DH ላቲን። ትጽሕፍ። ላቲን። ኣብ ካልኦት ሃገራት ከ ዓፋር ኣብ ኢትዮጵያ ኣለዉ፣ ኣብ ጅቡቲ፣ እወ። ሰለስቲኡ ኣለዉ። ኣብ ጅቡትን ኢትዮጵያን ዲሚስ ሬዶ ዝበሃል ኣቐዲሞም ዘዳለውዎ ፊደላት ይጥቀሙ። ፍሉይ ማለት ድዩ? እወ፣ ካብ ናይ ሶማል ክንፈልዮ ኢሎም ሲ፣ ካብ ናይ ሶማል፣ ካብ ናይ ኦሮሞ ክንፈልዮ ኢሎም ዝሰርሕዎ ፊደላት እዩ። ቁሩብ ፍልልዩስ ኣብ X፣ C፣ እንታይ ሽሙ እዩ? ኤርትራ ግን ኣብ ሰውራ ከላ DH ኢንተርናሽናል ፎነቲክ ክንኸተል ኢላ እቲ ዓለም ሕጋዊ ላቲን ዘጸሓሕፋ እያ መስሪታ መጽያ። ስለዚ ንሕና ብኡ ንኸይድ ኣለና። እሶም ከዓ በቲ ይኸዱ ግን ንረዳዳእ ኢና። እወ። ጽቡቕ። 29 ዓመትካ እዩ ሕጂ ኣብ ድምፂ ሓፋሽ፣ ኣገልግሎት ዓፈር። እወ፣ እወ። ኣብኡ ዘጥረኻዮ ተመክሮ እስከ ክሳዕ ክንደይ ጠቒሙካ ነቲ ሞያኻ ይኹን ነቲ ካልእ ተካይዶ መጽናዕትታት ሓፈሻዊ ፍልጠት ንክህልወካ ኣብ ዜና ክሳዕ ክንደይ ጠቒሙካ? ሓደ ዘይምህካይ። እወ። መዓልታዊ ወይ ከዓ ምስ ፈላጣት ሰባት፣ ናይ ዝተፈላለዩ ሰባት ምስኦም ትገብሮ ርክብ ዘይምህካይ ፍጥረት ይፈጥረልካ። ፍጥረት ይፈጥረልካ። ናይ ኣብነት ሓደ ግዜ ሲ መንግስትን ህዝብን እንታይ ማለት እዩ ኢለ ገሊጸሉ ሓደ ሕቶ ሓቲተዮ ንሓደ። ብቋንቋ ዓፈር ድዩ? ብቋንቋ ዓፈር። እወ። ዋ፣ ረብል ዓለሚን እቲ ልዑል ፈጣሪ ተፈጣጥራ ንረኣዮ ኢሉ። በዚኣ ጌርካ ቅርጺ ውሰዳ ኢሉ። ሕጂ ብባህሊ ኣብ ዓፋር እቲ መሪሕነት ኣብ ሰለስተ ይምቀል እዩ። መሪሕነት፣ ፋይናንስ፣ ሰራዊት። ሕጂ በቲ ባህላዊ ኣጸዋውዓ ሓነይታ፣ መደር፣ ኣሞይታ። እዚኣ ምስ በለኒ ሓንቲ ሓሳብ መጺኣትኒ። እወ። ዋ፣ እዚኣ ዘይጥቀመላ፣ እዚኣ ዘይጥቀመላ ኢለ። እወ። ጠዋሊ ኖት ገይረ ከይደ፣ እዛ ፍልጠት እዚኣ እንታይ ገይረያ? ነዘን ኣካላት ናብ ህዝብን መንግስትን ኣካላት ተጠቒለያ። ንኣብነት ርእሲ መሪሕነት፣ እዝኒ፣ ናይ ክልተ ነገር፣ ናይ ምስማዕን ምጽንጻንን፣ ኣፍንጫ ጸረ ብልሽውና፣ መልሓስ ሚኒስትሪ ዜና፣ የማናይ ኢድ፣ የማናይ ኢድ፣ እወ፣ ልሳን። የማናይን፣ ኖ፣ ኖ፣ የማናይ ኢድ ምክልኻል። ምክልኻልን ዕዮን ክልተ። እዚ ከዓ መራኸቢታትን እንታይ ስሙን መሓወሪ እዚ። እዋ፣ መራኸቢታትን ዕዮን ማሕበራዊ እንታይ ስሙ። እወ። ሕጂ ኩለን መቒለ እየን። ህዝባዊ ግንባር ከ ዝብል ሕቶ መፂኡ። ሕጂ ኣብቲ ኣካላት ዝዘውር ደም እዩ። እዚኣ ፅሒፈ ኣብፃሉ ባህላዊ ጉዳያት ስርሕዋ ተባሂለ 10,000። ብድራማ? ብድራማ። ብዓፋር እያ? ብዓፋር ሰሪሐ እያ። እዋ፣ እዚ መዓስ እዩ? ወላሂ መፅያ ኣብቲ ሚኒስትሪ ዜና እኳ መፅያ ኣብ ነይራ። ሚኒስትሪ ዜና፣ እዋ። እዋ፣ መፅያ ማለት ኦኬ። ንሕና ሲ ኣቢልናያ። ኦኬ። ድሕሪ ካልእ፣ እዋ። ናይ ሃምሰት ብዙሕ ፊልምታት ናይ ሃምሰት ዝነበረሉ እዋን ሓደ ኣርባዕተ ዝኾና እንታይ ሽሙ እስከ ድራማ እዘን ሓፀርቲ። ባዕልኻ እውን ትዋሳእ ኢኻ ብኡ? ባዕለይ ይዋሳእ፣ ይደርስ። እዋ። ገሊኡ ኣብ ባፅዕ መሊእናዮ፣ ገሊኡ ኣብ ሕርጊጎ፣ ገሊኡ ኣብ ገላዕሎ ከይድና መሊእናዮ። ወልሓምዱሊላህ። ኣብ ምዝንጋዕ እዩ ሓይልኻ ማለት እዩ፣ ኣብቲ እዋ። ተቕርቦ። ምዝንጋዕ። ጸብጻባት ገለ ከ መደባት ዜና ተንብብ እንዲኻ? እ? ጸብጻባት ትጽሕፍ ኢኻ ከም ጋዜጠኛ? ሪፖርተር ማለት እየ። ሪፖርት ኖርማል። ሪፖርት ኖርማል፣ ባይ ዊትነሲንግ። ወላ ኖት ጌርካ ሲ ናይ ሰዓት ሪፖርት ተሕልፍ ትኽእል። እንታይ ጸገም ኣለዎ? ምኽንያቱ ኣብ ኩሉ ትነጥፍ ኢኻ ማለት እየ። ወልሓምዱሊላህ። እንታይ እንታይ መደባት ትገብር እስከ ብዘይካ እቲ ምዝንጋዕ? ታሪኽ። ብዛዕባ ታሪኽ ይግደስ። ታሪኽ ይጽሕፍ። ተዳሉ ባህሊ፣ ንሰማዕቲ ማለት እየ። ባህሊ። ጥዕና ካብ ጽሑፍ ኣብ ብምዝንጋዕ ገይረ ምድላው ይምቅረኒ። መደብ ጥዕና ሲ እወ። ብምዝንጋዕ ዓይነት ምስራሕ ይምቅረኒ። እቲ ምዝንጋዕ ኣስመራ ፈትዎ ከም ቀዳሚ። እወ፣ ተፈጥሮኻ ከምኡ እንድዩ። እወ። እወ፣ ኣዛናይ ጌርካ ተቕርቦ። እወ፣ ኣዛናይ ጌርካ ተቕርቦ። ባህሊ ሲ ቀሊል ነገር ኣይኮነን። ክሳዕ ክንደይ መጽናዕቲ ተካይደሉ፣ ትኸይደሉ ባህሊ፣ ቦታ? ባህሊ፣ እወ። ንኸይድ ኢና። ባህሊ ኣብ ማሕበራዊ ህይወት፣ ባህሊ ኣብ ምፍቓር፣ ባህሊ ኣብ ኣፈታትሓ ግጭት፣ ባህሊ ሕጊ እንዳባ፣ ባህሊ ኣብ ሃገራዊ ድሕነት እውን ይኣቱ እዩ ኣብ ጸጥታ። ምኽንያቱ ባህሊ ገይርካ እንድሕር ኣንፊትካሉ፣ ሓደ ንጸላኢ መሪሑ ዝመጽእ ወድኻ ኣብ ከብድኻ ዝተፈጠረ ካንሰር ምዃኑ እንድሕር ብሲምቦሊዝም ገይርካ እንድሕር ገሊጽካሉ፣ እቲ ሕብረተሰብ እንታይ እዩ ዝገብር? ንኣብነት ካብ ወጻኢ ስግረ ዶብ መጺኡ ሓደ ነገር ክገብር እንድሕር መጺኡ፣ እቲ ዓሌት እንታይ ይበሃሉ? እቲ ዓሌታት ዝተኣሳሰረ ስለ ዝኾነ፣ ወድኹም ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ዓይነት ጸላኢ ሒዙ ከምዚ እንድሕር ፈጺሙ፣ ተሓተትቲ ንስኹም ኢኹም። ነንሕድሕዱ እዩ ዝተኣሳሰር እቲ ሕብረተሰብ። እወ፣ እወ። እዚ ናይ ባህላዊ ሳይንስ እዩ እሱ። ስለዚ እወ። መንግስቲ ካብ 100,000 ሰራዊት ኣብ ዶባት ዘስፍር ብባህሊ ጌርካ ተሓታትነት ከም ዘለዎ ጌርካ ነብሱ ቀዳምነት እሱ ተሓታቲ ነብሱ ከከላኸል ከም ዘለዎ። ብኡ ሕማም እንድሕር ኣትዩ ሱቕ ኢሉ እሱ ተሓታቲ ምዃኑ። እዚ እንድሕር ኣሚንካዮ ምክልኻል እዩ፣ ካብ ሰራዊት ንላዕሊ እዩ። ምኽንያቱ እዚ ባህላዊ ንቕሓት፣ እንታይ ዝብል ምስላ ኣሎ ዓፋር፣ ረበክ መሳላንያ፣ እግበክ ሳላን። ሞት ኣይኮነን ዘጸንት፣ ድንቁርና ግን የጸንት። ብሓቂ። እወ፣ ብሓቂ የጽንትን ፈረቓን። ትሪኦ ኣለኻ፣ ድንቁርና ከመይ ገይሩ የጽንት? ኣሕዋት ዝኾኑ፣ ክንደይ ኣሕዋትና፣ ክንደይ ከባቢና ክንርኢ ከለና ሲ የሕዝነካ እዩ። እወ፣ ነንሕድሕድካ። ነንሕድሕድካ ትፈናጨር፣ ገለመለ፣ ገለመለ። ረብል ዓለሚን ንቑሕ ሕብረተሰብን ብሓንሳብ ኮይፉካ ዝኸይድ ስርዓት ክትረክብ ናይ ዓብዪ ጸጋ እዩ። ኣልሓምዱሊላህ። ምኽንያቱ ብዙሓትን ውሑዳትን፣ ሓያላትን ድኹማትን ብሓደ ስርዓት ምኻድ ማለት ሓደ ዓብዪ ጸጋ እዩ። ጎይታ፣ "ኣላሁመ ላ ተሕርምና፣ እሱስ ኣይትኽልኣና ጎይታ" እየ ዝብል። ምኽንያቱ ሰላም ዝመስል የለን። ሰላም ቀዳማይ እዩ። "ኣላሁመ እንተ ሰላም ምንከ ሰላም ወኢለይከ ሰላም።" ጎይታ ባዕልኻ ሰላም ኢኻ፣ ካባኻ እዩ ሰላም እሞ ሰላም ሃበና ኢኻ ትብል። እዚ ዓብዪ ነገር እዩ። ባህሊ ፍቕሪ እዩ። እንታይ ወላ እቲ እምነት እንታይ ይብል? ከይኣመንኩም ገነት ኣይክትኣትዉን ኢኹም፣ ከይተፋቐርኩም እውን ኣይክትኣምኑን ኢኹም። ምኽንያቱ ኣነሲ ኣብዚ ሰላት ወይ ክሰግድ ኣይክእልን እየ፣ እስኻ ጸላኢ እንድሕር ኮንካ። ከምዚ እየ ክብል ንዓኻ ክርኢ መኣዝ። ስለዚ ፍቕሪ ከም ዝዓስል ትገብር። ነቲ ህዝቢ ኣብ ትራይብ ወይ ከዓ ኣብ ዓሌታት ዘይኣቱ ምንጭታት መርሚርካ ሓባር ዘካይድ፣ ብሓባር ኩሉ ክቕበሎ ዝኽእል ነገር እንዳቕረብካ፣ ነቶም ካልኦት ከዓ ንዑ ናቱ ምሽ ትገልጸሉ፣ ነቶም ካልኦት ከዓ፣ ኣነ መበቆለይ ኣብ ኩሉ ብሄር ኣሎ እንድሕር ኢለ እንታይ ማለት እዩ? እቲ ህዝቢ እንታይ መረዳእታ ይሕዝ ሕጂ? እሞ ኩልና ኣሕዋት ኢና። እቲ እምነታት ኣብዚ ከባቢ ከመይ ገይሩ ሰፊሩ? ይገርመካ ከመይ ገይሩ ሰፊሩ፣ ከመይ ገይሩ ነንሕድሕዱ ተባቢሉ ሰሪፉ። ኣብ ሙሉእ ዓለም ሓደ ግዜ ዘረባ ኣብዝሕልካ እምበር ሓጂ ከይደ፣ ጽቡቕ፣ ጽቡቕ፣ እወ። ሓጂ ከይደ፣ እወ። ዓድኻስ ብምንታይ ኢኻ ትላለያ? ኣብ ደገ እንታይ ትመስል? ሰብ እንታይ ይብለካ ምስ ኣላለኻ፣ ምስ ፈለጥካ ትግረም ማለት እዩ። ካብዚኣ ከይድና ንካይሮ፣ ካብ ካይሮ ጅዳ ውርድ ምስ በልና ኢንተርናሽናል እዞም ሄልዝ ኦርጋናይዜሽን ገለመለ ገለመለ ተቐቢሎምና። ጋዜጠኛታት ኣፍሪቃስ ሓንቲ ነፋሪት መጺና። ሕጂ ኩሎም ሃገራት መርፍእ ከኒና ይውግኡ። ናይ ምንታይ? እዚ ተጥዒም ክታበት እወ፣ ተወጊኦም። እወ። ኣነሲ ወላሂ እብለካ ኣለኹ ዮናስ፣ ኤሪትሪያ፣ ሳልሕ መሓመድ ዑመር ምን ኤሪትሪያ ኢሎም ዝጸውዑኒ። ሸረር ኢላ እታ ከዓ እታ እንታይ ሽሙ ወፂኣ እታ የሎ ፌቨር ፍሪ፣ ቱበርክሎስ ፍሪ፣ ዲንክ ፌቨር ፍሪ፣ ገለ ፍሪ። ዓድኻ ሰላም እዩ ዘሎ፣ ጥዕና እዩ ዘሎ፣ እስኻ እስኪ ብዛ ማሽን። ኣነ ከዓ ፅቡቅ ቆሪሰ መፂአ ነይረ። በዚኣ ምትመፃኹ ዓድኻ ምስ ዓድኻ ጥዑይ፣ ንስኻ ጥዑይ። ኣልሓምዱሊላህ ኢለ። ነዚኣ ክንደይ ክታዕለ ኢላ። ከመይ ገይራ ብጸሊም መግዛእቲ 30 ዓመታት ዝነበረት ሃገር ንእሽተን ኤርትራ ሲ ከመይ ገይራ ነጻ ኮይና ንሕና መራፊእ ተወጊና። እዚ እንታይ ሽሙ ጥራሕ ኣይኮነን ሃኒጹ። ኩሉ ንኸብዱ ኣይኮነን ይሃንጽ ነይሩ። ሃገራዊ ስነ ሓሳብ እዩ፣ ብሓንሳብ መጺኡ ጥርኑፍ ሓሳብ ስለ ዝኾነ እቲ ትካላት ሃኒጹ ዓጺፉ እዩ ኣትዩ ህዝባዊ ግንባር። እዚ እዩ ተዓወት ናትና። ሃይማኖት ከመይ ኣትዩ ኣብ ከባቢ? ሃይማኖት ከምዚ ኣትዩ፣ ከምዚ ገይሩ ተቐቢሉ፣ ከምዚ ገይሩ ተቐቢሉ። ፍትሓውያን ንጉሳት ስለ ዝነበሩ፣ ንጉሳት ስለ ዝነበሩ ከምዚ ገይሮም ተቐቢሎሞ፣ ነቢ መሓመድ ከዓ ናብኦም ሰዲዱ፣ ከምዚ እንድዩ ታሪኽና። ሕጂ ኣብ ሙሉእ ዓለም ኢሉካ ዋላ መፍቲ ሙስሊም እንዲ ክርስትያን ሰላም ዝነብሩሉ ዓዲ ኤርትራ ጥራሕ እያ። ዋላ ንስኹም ግብፃውያን፣ ዋላ ንስኹም ሶርያውያን፣ ኩልኹም ኣብ ግጭት ኢኹም፣ ኣይትፋተዉን። ስለዚ እዚ ዓብዪ ጸጋ እዩ። እዚ ስራሕ ክቡር እዩ። እወ፣ ሞያ ዘጥረኻዮ ሞያ ይህበካ። ሞያ፣ እወ፣ ሞያ ሲ ክብሪ እዩ። ኣብ ዝኸድካዮ፣ ኣብ ዝኸድካዮ እንታይ ሽሙ ይቕበሉኻ። እታ ዝሰራሕካያ ፈረስ ትረኽባ። ንስኻ ጥራሕ ስራሕ ክቡር ምዃኑ ፈሊጥካ ህዝቢ ዝፈትዎ ክትሰርሕ ኣለካ። ስለዚ፣ ሰላማዊ መስርሕ ህዝቢ ነንሕድሕዱን ምስ ካልኦትን ኣዝማድ ከም ዝኾነ እንድሕር ትገልጸሉ ኣለኻ፣ እዚ እንታይ ሽሙ እዩ? ተልእኾ። ተቀራርቦ ኢኻ ዘለኻ። ሕጂ ውጽኢት ናይ ሳዋ፣ ኣብ ሳዋ ተማሂሩ ዝመጸ መንእሰይ ብምሉኡ ደቅናሲ ዓሌትነት ዝበሃል፣ ገለ ፍልልይ ዝበሃል፣ ሃይማኖት ዘሎ ብሃይማኖቱ እዩ ዘኽብር፣ ብባህሉ ይፈልጥ። ግን እዚ ፍልልይ ዝበሃል ድንቁርና የለን። እዚ ኣልሓምዱሊላህ፣ እዚ ዓባይ ጸጋ እያ። ሓቂ። ሳዋ ብሓባር ተማሂሩ ዝመጸ ሓደ ለባም ሰብኣይሲ እንታይ ኢሉ? መንግስትናሲ ብሓባር ንዕጠቕ እሞ ብሓባር ንመሃር ይብል ኣሎ እሞ፣ ድሕሪ ሕጂ ብረትኩም ኣውርዱ ኢሎም መጺኦሞ ሓደ ለባም ሰብ እዩ። ኣቱም ሰባት እዚኣ ሰሚዐያ ኣይፈልጥን እየ ኣነ ካብ ዝውለድ። ብሓባር ንመሃር፣ ብሓባር ንዕጠቕ ዝብል ጭርሖ ካብዚኣ ከይትፍለ እዩ ተሰርዖ። ስለዚ ሲ፣ እቲ ዘለና ጸጋ ብጣዕሚ ጽቡቕ እዩ። ባይታ ከዓ ይፈጥረልካ እዩ። ብሓቂ። ጽቡቕ። ባይታ ይፈጥረልካ እዩ። ስለዚ ኣነ ሲ፣ ምስ ፈላጣት ሰባት ተሓባቢረ ሲ ሓደ ነገር ፍርያት ከፍሪ ሲ ድሌት ኣለኒ። እዋ። ሕራይ፣ ድምፂ ሓፋሽ ኣገልግሎት ቋንቋ ዓፈር ካብ ኣስመራ እዩ ዝፍኖ። እቶም ተኸታተልትኻ ከዓ፣ እቶም ዝበዝሑ ከዓ ርሓቂ ኣሎ። እስኪ ከመይ ትርክብኩም፣ ምስቶም ተኸታተልትኻ ዘለካ ርክብ ከመይ ይመስል? ርክብና፣ እወ። ርክብና ሲ፣ ድምፂ ሓፋሽ መጀመርታ ክትጅምር ከላ ኣብዚ ከባቢና ዘለዋ ሬድዮታት ዓብላሊት እያ ነይራ። ብሾርት ዌቭ ካብዚ ንጅቡቲ፣ ካብዚ ክሳብ ኬንያ ትበጽሕ ነይራ። ከባቢ ሶማል ትበጽሕ ነይራ። ማለት ሲ፣ ሕጂ እኳ ኣብ ግዜ ብረታዊ ቃልሲ? ኖ፣ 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 ድሕሪ ናጽነት። ድሕሪ ናጽነት። ቅድሚኡ ኸ? ኣብ ግዜ ቃልሲ ኸ? ቅድሚኡ ኣብዚ ከባቢ ኣይትሓልፍን ድያ ብዙሕ? ካብ ኤርትራ ሲ ኣይትሓልፍን ብዙሕ እያ። ንወጻኢ ኣይትኸይድን እያ መስለኒ። ነይራ። ኣይስምዓን ነይራ። ማለት ሲ ኣብ ኤርትራን ከባቢኣን። እወ፣ ኣሃ። ድሕሪኡ ኸ? ድሕሪ ናጽነት? ድሕሪ ናጽነት ከይዳ ሾርት ዌቭ፣ ሚድል ዌቭ ስለ ዝኸደ። እዛ ሳተላይት ኮይኑ? ሳተላይት ኮይኑ። በቃ ጽቡቕ ኮይኑ። ዓለም። እወ። ጽቡቕ ኮይኑ። ሕጂ መደባት ሲ ካብ ናይ ድምፂ ሓፋሽ ተመክሮ እዮም ሃኒጾም ሕጂ። ኣብቲ ኢትዮጵያ መደብ ኣይነበረን። ንኣብነት ኣብ ኢትዮጵያ ንፈልጣ ቋንቋ ዓፋር ካብ ንእስነትና ጥራሕ ደርፍታትን ገለ ሓበሬታ እንተዘይኮይኑ መደባት ኣይነበረን። ስሩዕ መደባት ድምፂ ሓፋሽ እያ ነዚ ከባቢ ምሂራ። እወ። ንኣብነት 2021 ሲምፖዝዮም ናይ ቋንቋ ዓፋር ብሰለስቲኡ ሃገር ኣብ 10 ሰባት ሓደ ወርሒ ዝኸውን ተሰሪሑ። ሕጂ ምስ ጅቡቲ ብኢንተርኔት ንራኸብ ነርና። ኤትሰ ትበሃል ባህላዊ ኔትወርክ። እወ። ከምዚ ንሕና ኤሪትሪያን ሜድያ ኔትወርክ። እወ፣ እወ። ኤትሰ ትበሃል ኔትወርክ ኣላ፣ ምስኦም ሲ ርክብ ገይረ። ሕጂ እንታይ ክብሉ ጀሚሮም? ገለ ስደድልና፣ ገለ ስደድልና ምስ ተለዋወጥና፣ ምሳኻ ሲ ብዕምቀት እንታይ ሽሙ ክንገብር ሓግዘና። ከምዚኣ እንድሕር ኮይና ጥራሕ መልሲ ክመልሰልኩም እየ። ናይ ድምፂ ሓፋሽ ወይ ከዓ ዳይሬክተር ጀነራል ሬድዮ ድምፂ ሓፋሽ ዝነበረ ተስፋይ። ተስፋይ ቀለታ። እወ። ተስፋይ ቀለታ ምስ ናይ ጅቡቲ ኤትሰ ትበሃል ባህላዊ ሰንተር ርክብ ከምዚ ይገብር ኣለኹ እሞ እንታይ ይመስለካ? ጎሄድ ሓበሬታ ጥራሕ ንገረና። ፀቕጢ የለን ኣባና ኣልሓምዱሊላ። ግሉፅ ኮንካ ትቕርብ። ሽዑ ከይድና ከይድና ሓደ መፅናዕቲ ይሰደሎም፣ ሓደ መፅናዕቲ መደብ ህፃናት ገለ መለ ይሰደሎም፣ ገለ ይሰድሎ፣ ገለ ይሰድሎ። መወዳእታ ሲ ምስ ኤርትራን ኢትዮጵያን ጅቡትን ሲ ባጀት ሓቲትና ናይ ሓደ ወርሒ ሲምፖዝየም ናይ ቋንቋ እንተገበርና እንታይ ይመስለካ? ክምልሰልኩም እየ፣ ግዜ ሃቡኒ። ከይደ ይነግሮ። ሽዑ ተረዳዲእካ ጎሄድ ንስኻ ክሳብ ትውድእ እታ ስልጣን ናትካ እዩ ይበሃል። በቃ ንኸይድ፣ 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 መወዳእታ እሞ ተዳልዩ ኣሎ ናይ 10 መዓልቲ ናይ ወርሒ ኣብ ሆቴልን ገለመለን ተዳልዩ ኣሎ። ሕጂ 10 ሰባት ክተዳልወና እሞ ኣነ ወሳኒ ስለ ዘይኮንኩ እታ ስራሕ ቅቡል ከም ዝኾነት ምእኩል እዩ። ሕጂ ግን ነጊረ ዝምልከቶ ኣካል ክመልሰልኩም እየ። ከምዚ፣ ከምዚ፣ ከምዚ ይብሉ ኣለዉ። ሕራይ ኦኬ በሎም ኢሎም። ኦኬ በሎም ተባሂለ። ኦኬ ኢሎም። እሞ ዕድመ ናብ መን ክንሰድድ ኢሎም። ዕድመ ናባኻ ክንሰድድ ኢሎም። ኖ፣ ኣምባሳደር ኤርትራ ኣብ ጅቡቲ ዘሎ ንዕኡ ሃብዎ። እሱ ከዓ ሚኒስትር ዓሊ ሰይድ ወፃኢ ጉዳይ ዝነበረ ሽዑ ኣላህ ይርሓሞ ናብኡ ክትመፅእ እያ ብሰንሰለት። ሕጂ እታ ዕድመ መፅያ። ዕድመ መፅያ፣ ዓሊ ሰይድ ኣላህ ይርሓሞ ነዚ ዓብደላ ዓፋር መሪሕ ገይሩ 10 ሰባት ሰሌክት ይገብሩ። ኣነ ተሪፈ ኣጋጣሚ እሶም 10 እዮም ከይዶም። ሕጂ ኣብ ውሽጢ ዝቐረበ ክነግረካ፣ 72 ዓይነት መፅሓፍ ኣቕሪባ ኤርትራ። ጅቡቲ እዚ ኩሉ ዓመታት ኣርባዕተ ሰለስተ፣ ኢትዮጵያ ከምኡ ሰለስተ ኣርባዕተ። ኣሕመድ ኣልጆሃር ዝበሃል ቀዳማይ ደራፋይ ኣብ ኢትዮጵያ ዓፋር እንታይ ኢሉ? ኤርትራ ንውፁዓት ህዝብታት ቀርኒ ኣፍሪቃ ነፃ ክወፁ ሓደ መፍትሒ ኮይና ኣላ ኢሉ። እተን ካሴታት ብዙ ገይረን መፅአን ኩለን ኣብዚ ፈንየን። ጽቡቅ ጌርካ። ስለዚ እቲ ቁፅሪ ክንደይ ኢልካ? 74 መፅሓፍ። መፅሓፍ እንታይ እዩ እቲ መፅሓፍ? እንታይ እንታይ ዘጠቓልል? ባህሊ፣ ጥዕና፣ ብቋንቋ እንታይ ተፃሕፈ? ቋንቋ ዓፋር። ቋንቋ ዓፋር ሲ እወ። 74 መፅሓፍ ካብ ሰውራ ጀሚርካ ድሕሪኡ ከዓ ዝበልኮ ናይ ሃምሰት ዶ ገለ ዝተፅሓፉ እወ። ሙሉእ 74 ቁፅሪ መፅሓፍ። እወ። ትማሊ ነፅነት ዝረኸበት ኤርትራ ከምዚ ምግባራ ናይ ቀርኒ ኣፍሪቃ ህዝብታት፣ ውፁዕ ህዝብታት፣ እቲ ናይ መግዛእታዊ ድሕረት ንኽእለሲ መፍትሒ ኮይና ኣላ ኢሉ። እዋ፣ ዓቢ ዘረባ እዩ፣ ጣቕዒት ዝግብኦ እዩ። እዋ፣ ዓቢ ዘረባ እዩ። እዋ፣ ኣብኡ ተዝጸንሐ ጽቡቅ ጌርና በቃ። እዎ፣ መጣቓዕና ነርና። እዋ። ሕጂ እውን ናይ ሓለፈን እኮ። ኣይሓለፈን። እሞ ዘይንጣቓዕ፣ ንጣቓዕ ዶ? እዋ። ኣጣቓዕ። ኖ፣ ሕጂ እንታይ ሽሙ ኮይኑ? እንታይ መስለካ? እወ። ኣብ ትሕቲ ቆርበት ስጋ ኣሎ፣ ኣብ ትሕቲ ዋዛ ከዓ ቁም ነገር ኣሎ። ብርግጽ። እዚ ተርጉምካ ኢኻ እዚ? ኖ፣ ኖ፣ ብዓፋር እዩ፣ ተርጉም እየ። ብዓፋር። ጽቡቅ። መጺእኻ እምበር እቲ ግጥሚ። ወ። እወ። ስለዚ ሲ ሓደ መዓልቲ እንታይ ኢኻ ትገብር ነርካ? ክትመስል ሲ ሓሪራ። ኳኽ ድያ እንታይ እያ ክትመስል? ከምዚ ክትመስል ኢላ ሲ። ዓምቢለን ክሳብ ይዓደ ሓረርቴ። እወ። ሕጂ ሽላሲ እወ። ሓንቲ መዓልቲ ጡሽ ገይራስ መንገበገባ ሓሪራ። እስኪ እታ ዛንታ ከመይ እያ? እወ። ዓምቢለን ክሳብ ይዓደ ገለ ሓረርሴ። እወ። እንታይ ትብል? እወ። ገለ ሓረርሴ። እዛ ሽላሲ ሓንቲ መዓልቲ ጡሽ ገይራስ መንገበገባ ሓሪራ። እዋ፣ ዘይግባእ ጡሽ ክተብል። እዋ። ሽዑ ምንፋር የለ፣ ገለ የለ ኮይኑ። የለን፣ የለን። ስለዚ እንታይ መልእኽቱ እዚ? እዚ ዶ እዋ፣ ዓቕምኻ ትፈልጦ ግበር። ዓቕምኻ ትፈልጦ ግበር። እዋ። ዓቕምኻ ዘዋፅኣካ ትፈልጦ ግበር። ኢኻ ትገብር። ዘይምልከተካ ወይ ዘይጓነጽካ ይጸውዕ። እወ። ንኣብነት ዝብእሲ ኣብ ሰማይ ኮይኑስ ጉህ ይብል ነይሩ ኣሎ። እወ። ሕጂ ኣድጊ እንታይ ኢሉ? ኣታ ፈጣሪ፣ እዚ ሽሻይ እዚ ጽቡቕ ደብዚ ዘይተውርደለይ። ዘይተውርደለይ? ኣውርደለይ ንምድሪ። ኣሃ፣ ኣብ ላዕሊ ኮይኑ እዩ። ሰማይ ይሰምዕ ነይሩ ድምፂ። እወ፣ እቲ እንጉይ ዝብል ዘሎስ ካብ ሰማይ እዩ። ካብ ሰማይ እዩ። ኣድጊ ኸኣ እንታይ ይብል ኣሎ? ዘይተውርደለይ እዚ ሽሻይ። እዋእ። ውርድ ተበለስ እዝኑ ቦግ። ውርድ ተበለስ። ኣታ እንታይ ትገብር ኣለኻ ኢሉ። ሰብ ሕጂ ኣይተረዳእካን። ስለዚ እቲ ዝብኢ። እወ። ባዕሉ ኸኣ ተማህሊሉ እወ፣ ኣምፂእዎ። ንዘይትፈልጦ ነገር ከዓ እወ፣ ክትምህለለሉ የብልካን። ኣይትፈትኖ። እወ፣ ኣስተውዕል ማለት እዩ። ኣስተውዕል ማለት እዩ። ኣይትሃወኽ ማለት እዩ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ኣብ ድምፂ ሓፋሽ ኣገልግሎት ቋንቋ ዓፋር ጋዜጠኛ ሳልሕ መሓመድ ዑመር እነካይዶ ዕላል በዚ ኣይክዛዘምን እዩ። ኣብ ካልኣይ ክፋል ክንቅጽሎ ኢና ስታዝ። ኣረሽ፣ መርሓባ። እሞ ሽዑ የራኽበና። ኢንሻላህ። ዕድመን ጥዕናን ንምነየልካ። እሞ ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ በዚ ዝቐረበ ትሕዝቶ ተዛኒኹም ገለ ቁም ነገር እውን ረኺብኩም ክትኮኑ እናተተስፈና ንሰናበት ኣለና። ኣብ ካልኣይ ክፋል የራኽበና። ዕድመን ጥዕናን ንኹልና እናተመነና ንሰናበት። ሰላም።